ፈስቅዱስ አራምላክ አሜን በስም አብን ወልድን ወንፈስ ቅዱስን ወደ አምላክ ነው አሜን ሀቢናን አሚናን ንዘመን ማርያም ተአቢ እንኮሎ ፍጥረት ማርያም ተአቢ እንኮሎ ፍጥረት ዲያዋያ ኢሳተ መለኮት ኢያዋያ ኢሳተ መለኮት እንኮሎ ፍጥረት ማርያም ተአቢ እንኮሎ ፍጥረት ኢያዋያ ኢሳተ መለኮት ኢያዋያ ኢሳተ መለኮት ማርያም ተአቢ እንኮሎ ፍጥረት ማርያም ተአቢ እንኮሎ ፍጥረት ኢያዋያ ኢሳተ መለኮት ኢያዋያ ኢሳተ መለኮት ቅዱስ አሃዱ አምላክ አሜን እግዚአብሔር ዘፍቅረኩም ንጹሃት ህፃናት ከመልኩም ደሃንዲኩም ዞም ደቀይ ከመትኾኑ ግርም ዞም ደቀ አሜን እግዚአብሔር ስምስገን ይሁን ካብተ ዘሐለፈ ሰሙን ናብዝ ህጅ ዘለና ዮሰሙን በሰላም ዘብጻሐና እግዚአብሔር ዝተመስገን ይሁን ዞም ደቀይ በሉ ዞም ደቀይ ንሎማ አንቲ ዝነግረኩም ታሪክ ብዛዕባ ናይ ህፃን ሰማዓት ቅዱስ አበኖ ቢዞም ደቀይ እዋ ዓመታዊ ክብረ በዓል ብሰማዓትነት ዝዓረፈሉ እዚ ቅዱስ ህፃን ሰማዓት አበኖ ሐምለ 24 እዩ ትማሊ ዓርብ ዝሓለፈ ማለት እዩ ዓመት መፀ ሐምለ 24 ናይ እዚ ቅዱስ ህፃን ሰማዓት አበኖ አመታዊ በዓል ዝኽበረሉ ዝዝከረሉ ጊዜ ይዞም ደቀይ ሰማዓት ማለት መስካሪ ማለት እዩ ብዛዕባ ናይ ጎይታናን አምላኽናን መድሓኒና ኢየሱስ ክርስቶስ አምላክነት ፍጹም ፈጣሪነት ብዘይክኡ ካልኦት አማልክት ከም ዘየለው ዝምስክር ዝነግር እዚ ሰማዓት እዩ ብመከራ ብጭንቅ ጻሃልፍ አም ወዳታ ድማ በሰማዓትነት ዘአርፍ እዚ ቅዱስ ሰማዓት ይባል ሰማዓት ማለት እንታይ ለኩም ዞም ደቀይ ወዞም ደቀይ መስካሪ ማለት እዩ ህፃን አበኖ ካብን እስነቱ ጀሚሩ ንግዚ አብሔር ዝፈርህ ንግዚ አብሔር ዘመልኽ ዝነበረ ቅዱስ ህፃን እዩ ወለዱ ፈሪሃ እግዚ አብሔር ስለዝነበሮም ንግዚ አብሔር ዘምልኹ ቅዱሳን ክርስቲያን ስለዝነበሩ በሐቂ በንእስነቱን ከለው ቃል እግዚአብሔር ይምህርዎ ናብ ቤተ እግዚአብሔር ኩሉ ጊዜ ይወስድዎ ነበሩ ክታብ 10 ተክልተ እድሜኡ ድማ ጽቡቅ ገሩ ቃል እግዚአብሔር ተማረ ቃል እግዚአብሔር ፈለጠ እግዚአብሔር ድማ አስተምሃሮ ይገልጸሉ ነበረ
ካብለት አታደም አልቲ እዚ ቅዱስ ህፃን ሰማዓት አበኖብ ና ቤተክርስቲያን ከይዱ ከመሐርን ከሎ እቶም ካህነትዮም ብዛዕባ ሰማዓትነት ከመይ ጌርካን እግዚአብሔር ብሰማዓትነት ከም ተስምር አምልኮ ጣዖት ከምልኩ ከም ዘይብሎም እቶም ህዝበ ክርስቲያን ንእግዚአብሔርን እንዳምልኩ ብሰማዓትነት ከዓርፉን ከለው ክብርን ጸጋን ናይ ሰማዓትነት አክሊል ካብ እግዚአብሔር ከም ዝቕበሉ እምነቶም ክልውጡ እምነቶም ክቕይሩ ከም ዘይብሎም ንኣምላኾም ክክህዱ ከም ዘይብሎም እቶም ካህን ኣብዚ ምህርሉ ዝነበረ ግዜ እዚ ሰማዓት ቅዱስ ኣበኖብ እዚ ትምህርቶም ሰምዐ ይብለና። ገና ንእሽተይ ንከሎ ከምዚ ንከመኻትኩም ንእሽተ ህፃን ንከሎ ወዲ 12 ዓመት ዞም ደቀይ ብድሕር እዚ ነዚ ትምህርቲ ምስ ሰምዐ ንሱ ድማ ናይ ሰማዓትን ነቲ ኣክሊል ጸጋን ክብርን ክቕበልን ተመንየ ደስ በሎ። ብድሕር እዚ ዘለዎ ካብ ወለዱ ዝወረሶ ሃብቲ ኩሉ ንድኻታት ንጽጉማት ንሽጉራት ሂቡ ናብቲ ሰማዓትነት ዝቕበሉሉ ቦታ ኸኸይድ ተበገሰ። በቲ ግዜ እቲ ዝነበረ ጨካን ንጉስ ንክርስቲያን ዝቐትል ንክርስቲያን ዘጥፍእ ዝነበረ ንጉስ ዲዮቅልጥያኖስ ይበሃል። ወዚ ህፃን እዚ ከምቲ ዝሓሰቦ ናይ ሰማዕትነት ኣክሊል ክብሪ ክቕበል ካብ ሓደ ቦታ ተበጊሱ ናብ ካልእ ቦታ ክኸይድ ምስ ሓሰበ ናብ ሓደ በዓል መርከብ ዘለዎ ሰብ ቀሪቡ በጃኻምዶ ብስም ጎይታና ኢየሱስ ክርስቶስ ናብታ ተኸዳ ዘለኻ ኣዲ ተማልኣኒ ናውየ ዝኸይድ ዘለኹ በጃኻ ተማልኣኒ ኢሉ ለመኖ። እዚ ዝለመኖ ሰብ ድማ ሉስዮስ ይበሃል። መኮንን ነበረ። ንእግዚኣብሔር ዘይፈርህ ንኣምላኽ ዘይምልኽ ንፈጣሪ ዘይእዘዝ እዚ ካብ ኣሕዛብ ወገን ነበረ። ብስም ጎይታና ኢየሱስ ክርስቶስ ውሰደኒ ኢሉ ህፃን ሰማዓት ኣበኖብ ምስ ለመኖ ሓሪቁ ተቆጢኡ። ከመይ ገይሩ ከምዚ ይብል ኢሉ ንህፃን ኣበኖብ ንእሽተይ ስለ ዝነበረ ኣሲሩ ኣብቲ ልዕሊ ዓንዲ ቁልቁል ኣፉ ገይሩ ሰቐሎ ይብለና። ቁልቁል ኣፉ ገይሩ ሰቒሉ ኣሰሮ ይብለና። በዚ ግዜ እዚ እዚ መኮንን እዚ ኮፍ ኢሉ ዝብላዕን ዝስተይን ቀሪቡ ክበል እንተበለ እቲ ክበልኦ ዝሓሰበ እቲ ክሰትዮ ዝሓሰበ እኽልን ማይን ከም እምኒ ነቐፀ ይብለና። ብድሕሪ እዚ እቲዮም ኣብቲ መርከብ ዝነበሩ ወተሓደራት ኣገልገልቲ ናይቲ መኮንን እቲ መኮንን ከይተረፈ ዓይኖም ኣወረ ይብለና። ብድሕሪ እዚ መልኣክ እግዚኣብሔር መፅኡ ንቅዱስ ሰማዓት ኣበኖብ ካብቲ ተሰቂልዎ ዝነበረ ቁልቁል ኣፉ ኣውረዶ ይብለና። ደሙ ድማ ደረዘሉ። እዚ ንጉስ ድማ በዚ ኩነታት እዚ ሃረቐ። ብድሕሪ እዚ ነታ መርከብ ንፋስ ደፊኡ ማዕበል ኣጋፊኡ ድማ ናብቲ ከተማ ኣብፅሖም። ኣብቲ ገምገም ባህር ምስ በፅሑ ኩሎም ካብቲ መርከብ ወረዱ። ዓይኖም ድማ ተኸፍቲ። እቶም ወተሓደራት እቶም ኣገልግልቲ ናይቲ መኮንን ዝነበሩ እቲ ዝኾነ ነገራት ምስ ረኣዩ ብሓቂ እግዚኣብሔር ኣምላኽ ንስዮ ሓቀኛ ኣምላኽ እንዳበሉ ብጎይታናን ኢየሱስ ክርስቶስ ተኣመኑ። በዚ ነገራት እዚ እቲ መኮንን ሉስዮስ ሓዲቁ ድማ ንኩላቶም ክሳዶም ኣሰይፎም ሰማዕታት ኮኑ ናይ ሰማዕትነት ኣክሊል ድማ ተቐበሉ ዞም ደቂ። ቀፂሉ ድማ ኣብ ናይ ሓፂን ኣራት ንህፃን ሰማዓት ኣበኖብ ኣደቂሱ ሓዊ ኣጎደሉ ኣሲርዎ ኣብቲ ሓፂን ኣራት ብታሕቲ ሓዊ ኣጊዱሉ። እዚ ህፃን እዚ ግን ብትእግስቲ ነቲ ዝመፁ ዝነበረ መከራ ሽግር ተቐበለ። እግዚኣብሔር ድማ ጸሎቱ ልማንኡ ንስጋንኡ ርኡ ድማ ቅዱስ መልኣኹ ልኢኹ እግዚኣብሔር ኣድህንዎ። ወዞም ደቀ ብሓቂ ንህናውን ፅኑዓት ክንከውን እዩ ዝግባአና። ዞም ደቀ ብድሕር እዚ እዚ ህፃን እዚ በቲ ዝረኽቦ ዝነበረ መከራ በቲ ዝረኽቦ ዝነበረ ሽግር ከይፈረ ኩሉ ግዜ ንእግዚኣብሔር ኣምላኹ የምልኽ ነበረ። መሊሱ ድማ እዚ መኮንን እዚ
بتحوي أكاتل وكنسو والحنتكم زي كنا غزي أبير كم زدهانو مسفلت مصر أيدما مليسو بمجاز غيرو نكلو سبنة قراري سووا غزي أبير دما مليسو ملاقو لإخوادهن ورديوا سبنة كلو كم كدمو تو يكونو تملسا مليسو دما متحاتاو ينزقونو بتوم تنقل تستمحزو عثمان أمسيو أبو دربيلو كنك سوو كقتلو ومتحان عثمان أبو للي هسعان أبو نوب دربيلو كزي أبير جنس وصل زنبر أتوم عثمان والحان تاي قبرون هسعان سمعات أبو نوب كابتوم عثمان حدا دما حفلو تسيو أبو للي رئسن عيتي مكونن تتم تمه أتي مكونن دما چنقو أقلو سببو بجاكم زي عبر سيتا تمتي مزلو تمن إلي إلي أورد اللي نابل نتوم تنقلتي نتوم فلات عدزب بحلو نوم لمنم نساتهم قنا نهنا عين خيلن ولا حنتكن قبر عين خيلن لهم ملسلو شو زي قبرو مساعنا مسجنقو نافس عن سمعات عبنو مسيو بجاكا إذا عبر اللي تتمتي مزلو تمن أورد اللي إلي اللي بجاكا نابل نسمعات هتان أبنو بلمنو نسود ما نبغزي أخير أملاخو تلو تابسه نبغزي أخير أملاخو لمنه بغزي أخير دمما تلو تصادقي سميئمو نايز هتان زي سمعات أبنو بسلو تسميئم أتتمن كابتي مكون نرأسي زي أوردلو عليلو بدهر زي أتمكون نمسر بربا أت هتان زي أدقيموني و اساقيو شجرن مكدار عبلليو اوريدلو جن زول حنت زرت ايكونن ازي عملاقو زي كهديو سلازي كغبرو زلني كسيفولن كسابيلو نتو متحدراتو صويو نذ حصان ازي كسادو بسيف غيركم قرو صو الو تزاز مس عززه اتو متحدرات مصيم دما كسادو بسيف قرو صو እዚ ቅዱስ ሰማዓት አብነው ድማ ሐምለ እስራን አርባዓትን በሰማዓትነት አረፈ ናይ ሰማዓትነት አክሊል ድማ ተቀበለ በሐቅ እግዚአብሔር አብሔር አምላክ ድማ ከምዚ ከብል ቃል ኪዳን አትዩሉ ስምካ ዝዘክረ ስምካ ዝጸወ በስምካ ዝክር ዝገበረ ንዝጠመዩ ንዝጸሙ ዘሐገዘ ዝረደ በስምካ ቤተ ክርስቲያን ዘ አነጸ نصحفك زصحف زصحف كله وقال كيدان اتيلك مهرلكاي يقرك بلالك حاطياتهم خدمس سلومي كبري كهبومي نابل اغزي ابهر املا نت حصان ود 10 تكلت عامت سمعات ابنوب قال كيدان اتولو وا بحقي زوم دقي حصانات نهناون كابزي ህፃን ወደ 10 ተክልት አመት ህፃን ሰማዓተ አብኖብን ማሩ ብዙ ነገር ይዞም ደቀይ በእምነትና ጽኑዓት ክን ከውን ዘለና ክን ተራጥር ይብላን ክን ፈር ይብላን በእምነትና መታን ጽኑዓት ክን ከውን ንእግዚአብሔር አምላክ ክን ምልክ ኑ ክን ፈርህ ድማ እትመሰረታዊ ነገር ዞም ደቀይ ቃል እግዚአብሔር ክን ማሪ ዝግባአና ና አባቦታትና ካህናት ናብ አቦ አዋድና ዲያቆናት ናም መሐራን እንዳኸና ንወለድናውን እንዳhatትና ቃል እግዚአብሔር ክንፈልጥ መጽሐፍ ቅዱስ ክንንብብ ታሪክ ናይ ቅዱሳን ክንማሃር ይዘለና ዞም ደቀይ እዋ እዝን ተዳገርና ንህናውን ከመሰማት ህፃን አበኖ ተባአት ንኸውን መከራን ተመጽ ሽግርን ተመጽ አይን ፈርህን መከራውን እንተመጻና እንተመጸና ናብ አምላክና ጸሎት ምስንገብር እግዚአብሔር ይረዳአና እግዚአብሔር ይድግፈና እግዚአብሔር ይሕግዘና ዞም ደቀይ ወዞም ደቀይ ወ ናይ ህፃን ሰማዓት ስመን ይልኩም ዞም ደቀይ ምን ይልኩም ወዞም ደቀይ ህፃን ሰማዓት አበነው ይባል ህራይ ካለ ህቶ ድማ ካሃተኩም ዞም ደቀይ ወ እዚ ህፃን ሰማዓት አበነው ما أسي سمعتنا دي سقبلة
ወዘውም ደቀ ሐምለ እስራን አርባአትን ሰማአትነት ተቀበለሉ ጊዜ ዘውም ደቀ ንፉአት ዘውም ደቀ ወዋ ዘሰሙ ወዘበለ ሁሉ ከተሐዝዎ ከዝክር ወለኩም ዘውም ደቀ ንፉአት ሁሉ ጊዜ ከምዝ ከተነፉለኩም ዘውም ደቀ ወዘውም ደቀ እግዚአብሔር ይባርኩም ሎማ አንተ በዚህ አክለና አብዝ ቅጽል ጊዜ በካል መደብ ክሳብ ንራከብ ዘውም ደቀ ሰላም ቀነ ይግበረልና አብዘዝልና ዮክሲ አብሔር አምላክ ጸግዩ ይብዛልና ዘሰማአና ዮቃል አብልብና ይሄድረልና ሰሚና ከምቶም ንቅድ እግዚአብሔር ዘስመሩ ቅዱሳን ንህናውን እግዚአብሔር ከነስምር እግዚአብሔር አምላክ ጸግዑን ጥበቡን መስጣሉን ያደለና ዘውም ደቀ ተባረኩ ዘውም ደቀ እግዚአብሔር ይባርኩ ብርኳት ዘውም ደቀ Thank you.